سلام زخبركم تخطاتلتي إريتريان ميديا نيتورك نزعلت استرالو زينان هو فلما أرستاتو أوت أيد نوري إرتراويان سماعتاتهم بلع الحبن ذكيرا زي حلف سنبات إرترا بتركبو سفيح كفال أهجور أفريكان إيشان قلبيتا وقردت صحي تخصيتو أب صومال بستخيدش براو متقعتتات بوحود شو عتا سبات قتيلهم إثيوبيا كابز متصور حجة ميرا هداسي قدب نمملا كم زوا السنة بوقع فيتا كل تشحن عصرتو تشعتن بسنك بهرياون سب صرحان تقامات لعل 8 مليون صبات مزابينا اسبانيا بسنك لبدا كورونا فيروس عطياتو زتصنحت مس ابال الحجرات اوروبا والحبرت زراقبات دوب كفيتات اب اندونيسيا زركب نطوف ساتو غمراو امبا ميرابي كلتا غيزي نتيغو زرزرات يقصان إرتراويان نبرتي رياض سعود عرب ريبابليك سودانن ريبابليك دوبوب سودانن نعسرا سنة مع التسمعاتات بلعو الحبن ذكيرام تلبدا كورونا مكلخال بتن هاجرات زوص قطعتات بزخبر اجباب استخايدن بمحبره ومراقبيتات زتسنين ناي زخر مدب حيالو زيغاتات ابايتهم شمع بمولع تصنبيرما توان عسرا سنة سماعتاتنا زقرفلنا حدريا متكبار كساب كندي توقعيزنا نفس وكف هاجراوي ننبسو زحتلان بحلنا من سماعتاتو زراخبلان مبسوع زحد سلان عززتي علت مخانا اب زغرب مدرتات تقليصهم زي حلف سنبات عسران حدن سنة نوغو إيرترا بتركبو سفيح كفال إيرترا بتركبو سفيح كفال أهجور أفريكان إيشيان قلبيتاوي قردت صحي تخصيتهم جغرافياوي كستت اب قال كفال اوروبا استراليا سلام وقيانوسن هندا وقيانوسن ترايوم تبهرياوي كستت باقوطاطرا إيرترا كاب ساعه 6:46 ندقايق يقصيلهم كردت صحي ورحي اب مونغو صحين مدرن بمئتاو نچورا برهان صحي ناب مدري كي حلف كتعقتون كلا زي خصت تريوم كل تشن عسران كل تجزية قردت صحي كخصت مخانو زحبرو كيلاتات اتي كلايا مفارق زمتصور تحساس كقات مخانو يكالصوم ازي اريتريان ميديا نيتورك يوم ناب زيناتات وصاخ نسقر اب زحل فكره مسنبت اب صوماليا بستخايده كلته تخطاتالي شبراوي متقعتات ابالات سراوي زركبون بوحد شو عتا سبات كم سقطرو سب مزت هاجر حبيرام بتفصامي زاغيت قطرهم زي تنصره حيالو كم زقسلون اتا حبريتا بتوسخي افليتهم حلافنت نايت متقعت زوسد اكالو كانت زيله ناستات عسرتو كلته عمتات صدتو سغا صوماليا كوين زلو شبراوي عطو بجلال شباب فصيمو كخون كم زقل قمتات اللهم تعطوك جلاب صومال بحفشا كتما مقادشة دما بفلاي بزكايدو تدقاقامي متقعتتات هيوت بوزحات سبات كم تفت سبساباتي تقصوم الشباب ستاو سقات صوماليا ترايزي كونه سقات قربيت هاجر كينيا كابزو خونون حيالو عمتات أغطير اللهم نداسي قدب بزملكات زكايد زلو سلساوي ذاتي ابسممع يبصح بزي قدس إثيوبيا كابزمت ورحي حملة جميرة نتقدم نمملا كمتجمر منستر قدايت وصاي تهجر افليتهم تمنستري اب كلتاشن 15 اب مونغو إثيوبيا سودان قبص نستبصح سممع مسرت بمقبار إثيوبيا هداسي قدب نمملا ندحريت تبللو مخنيات كم زي اللي بمتكاس ابز قداي زفقدلان زخل كلان حيلي كم زي اللي انا تيروم خالص شنخ بايتو صتا ودب حبرات هاجرات نهداسي قد بزملكتا بزكايد زلو زته ايدو كاتو قبص حتيتا تب منستر قدايت وصاي استسد ملختي بايتو صتا نتعنقفات زغطمو زلو سلساو زتن مدحان متتتاو كغبر زصوعيوم يكون بر متتتاو بايتو صتا نتو قداي مليسو كم زحلال خويم تعذبت تقلصوم إثيوبيا بقدامي مدرخ مملا هداسي قدب 4.9 مليون متر كيوب ماي كتوهلل تثبيت يقبار
ኣብ 2019 በሰንኪ ባህርያውን ሰብ ሰርሖን ጸገማት ብዝሕናይቶም ብደረጃ ዓለም ዝተመዛበሉ ሰባት ልዕሊ 80 ሚልዮን ከም ዝበጽሐ ጸብጻባት ውድብ ሕቡራት ሃገራት ኣፍሊጦም 46 ሚልዮን ካብኣቶም ኣብ ውሽጢ ዓዶም ዝተመዛበሉ ክኾኑ ከለዉ ዝተረፉ 34 ሚልዮን ዓዶም ገዲፎም ዝተሰዱ ምዃኖም እቶም ጸብጻባት ገሊጾም ቁጥሪ ተመዛበልትን ስደተኛታትን ብደረጃ ዓለም ኣብ ውሽጢ 10 ዓመታት ብልዕሊ ፍርቂ ከም ዝወሰኸ ኣብቲ ጸብጻብ ተጠቒሱሎም ሶርያ ሪፐብሊክ ደቡብ ሱዳን ዲሞክራሲያዊት ሪፐብሊክ ኮንጎ ኣፍጋኒስታን ቬኔዙዌላን ሚያንማርን ሕልፊ ካልኦት ሃገራት ተመዛበልቲ ዝተረኣየለን ምዃነን ተገሊጾም ጸጥታውን ማሕበረ ቁጠባውን ቅልውላው ኣብ 2020 እውን ዝመሓየሽ ከም ዘይመስል ዝገልጹ ተንተንቲ እቲ ኣሃዝ መሊሱ ክዛይድ ከም ዝኽእል ብኣግኡ ይእምቶም ኢራን ኣብ ቀረባ መጻኢ ልዕሊ ፍጥነት ድምፂ ክውንጨፍ ዝኽእል ክሩዝ ሚሳይል ከተፍሪ ምዃና ገሊጻ እዚ 3700 ኪሎ ሜትር ኣብ ሰዓት ክውንጨፍ ዝኽእል ዝተራቐቐ ኣጽዋር ዕላምኡ ናይ ምልላይ ልዑል ብቕዓት ከም ዝህልዎ ኣዘዝቲ ሓይሊ ባሕሪ ኢራን ኣፍሊጦም ዕላማት ሚሳይል ዓቕሚ ምክልኻል ኢራን ብምድንፋዕ ግዳማዊ ስጋት ንምክልኻል ምዃኑ እቶም ኣዘዝቲ ገሊጾም ኢራን ኣብ ዝሓለፈ ቀረባ መዓልታት ኣስታት 300 ኪሎ ሜትር ርሒቑ ንዘሎ ዕላማ ካርም ዝኽእል ክሩዝ ሚሳይል ብዓወት ከም ዝፈተነት ይዝካር እታ ሃገር ትገብሮ ዘላ ወታደራዊ ገስጋስ ናይ ምክልኻል ዓቕማ ንምዕባይ እምበር ንኻልኦት ሃገራት ዝዓለመ ከም ዘይኮነ ኣፍሊጣ ይኹን እምበር ኢራን ኣብ ዞባ ማእከላይ ምብራቕ ዝዓበየት ስግኣት ምዃና ትገልጽ ኣሜሪካ ነቲ ወታደራዊ ንጥፈታት ብዕቱብ ከም እትከታተሎ ይግለጽ ሓይሊ ኣየር ኢራን ኣብ ዝሓለፈ ዓመት ንሰብ ኣልቦ ነፋሪት ኣሜሪካ ኣብ ከባቢ መጻብቦ ሄርሙዝ ወቂዑ ድሕሪ ምውዳቑ ወታደራዊ ምትፍናን ኣሜሪካን ኢራንን ካልእ ኣንፈት ከም ዝሓዘ ይዝካር ንቁጠባ ኢራን ናብ ደረጃ 0 ንምውራድ ትሰርሕ ከም ዘላ ትገልጽ ኣሜሪካ ወታደራዊ ዓቕሚ እታ ሃገር ንምድኻም እውን ማዕረ ማዕሪኡ ትነጥፍ ምህላዋያ እትሕበር ብሰንኪቲ ኣብ መንጎ ኣሜሪካን ኢራንን ተፈጢሩ ዘሎ ወታደራዊ ምትፍናን ጸጥታ ዞባ ማእከላይ ምብራቕ ብሓፈሻ ወሽመጥ ዓረብ ድማ ብፍላይ እናኸረረ ይመጽእ ከም ዘሎ ነቲ ምዕባለታት በቐረባ ዝከታተሉ ወገናት ይጠቕሱ ቅልውላው ሓውሲ ደሴት ኮርያ እናኸረረ ኣብ ዝመጸሉ ዘሎ እዋን ሰሜን ኮርያ አንጻር ደቡብ ኮርያ ዝቐንዐ ሚልዮናት ናይ ፕሮፓጋንዳ ወረቓቕቲ ክትነዝሕ ትቀራርብ ከም ዘላ ኣፍሊጣ ስጉምቲ መልሰ ግብሪ ናይቲ ብደቡብ ኮርያ ክካየድ ጸንሐ ተመሳሳሊ ንጥፈታት ምዃኑ ላዕለዎት ሰበስልጣን ሰሜን ኮርያ ሓቢሮም እቲ መደብ ኣብ ቀረባ መጻኢ ተግባራዊ ከም ዝኸውን ማዕከናት ዜና ሰሜን ኮርያ የቃልሓ ኣለዋ ኣቐዲማ ንሓበራዊ መስመር ቴሌፎን ዝበተኸቶ ሰሜን ኮርያ ክልቲአን ሃገራት ክጥቀማሉ ዝጸንሓ ቤት ጽሕፈት እውን ኣብ ዝሓለፈ ሰሙን ሃሪማ ከም ዘዕነወቶ ጸብጻባት የረድኡ ሰሜን ኮርያ ካብ ደቡብ ኮርያ ክመጽእ ንዝኽእል ጸጥታዊ ስጋኣት ንምግታእ ኣብ ደቡብ ገዚፍ ሰራዊት ክትልእኽ ትቀራርብ ከም ዘላ ምስቲ ከባቢ ቅርበት ዘለዎም ተዓዘብቲ ይገልጹ እቲ ጉዳይ ብሰላማዊ መገዲ ጥራይ ክሃድግ ከም ዝኽእል እትገልጽ ደቡብ ኮርያ ሰሜን ኮርያ ናብ ጠረጴዛ ክትምለስ ክትጽውዕ ጸኒሓላ እንተኾነ ሰሜን ኮርያ ነቲ ጻውዒት ዕሽሽ ትብሎ ብምህላዋ ኣብ ሓውሲ ደሴት ኮርያ ሓድሽ ወታደራዊ ረጽሚ ከይውላዕ ተንተንቲ ስጋኣቶም ይገልጹ ኣብ 2018 ኣብ መንጎ ኣሜሪካን ሰሜን ኮርያን ክካየድ ጸንሐ ዲፕሎማስያዊ ጻዕርታት ንኩነታት ሓውሲ ደሴት ኮርያ ክህድኦ ከም ዝኽእል እዩ ክእመት ጸኒሖም ይኹን እምበር እቲ ዲፕሎማስያዊ ፈተነታት ዝጥቀስ ውፅኢት ከም ዘይተረኽቦ ጸብጻባት ይሕብሩ ስፓኛ በሰንኪ ለበዳ ኮሮና ቫይረስ ንልዕሊ 3 ኣዋርሕ ዓጽያቶ ንዝጸንሐት ምስ ኣባል ሃገራት ኤውሮጳዊ ሕብረት ዘራኽባ ዶብ ከፊታቶም ነቲ ለበዳ ብተዛማዲ ከም ተቆጻጸረቶ ትገልጽ ስፓኛ ተዳኺሙ ዘሎ ቁጠባ ንምብርባር ነቲ ዶብ ናይ ምኽፋት ስጉምቲ ከም ዝወሰደት ገሊጻ በለበዳ ኮሮና ቫይረስ በከቢድ ካብ ዝተሃስያ ሃገራት ዓለም ዝኾነት ስፓኛ ንምቁፅጻሩ ካብ መፋርቕ ዝሓለፈ ወርሒ መጋቢት ህጹጽ ናይ እዋን ሓደጋ ድንጋጌ ኣውጃ ከም ጸንሐት ይፍላጥ ኣብታ ሃገር ብኮሮና ቫይረስ ልዕሊ 293,000 ሰባት ክርከፉ እንከለዉ ልዕሊ 28,000 ከም ዝሞቱ ጸብጻባት ጥዕና የመልክቱ ብሰንኪ ለበዳ ተመሳሳሊ ሰብኣውን ቁጠባውን ክሰራታት ኣጋጢምዎን ዘሎ ብርክት ዝበላ ኣባል ሃገራት ኤውሮጳዊ ሕብረት ዓጤንኦን ንጸንሓ ዶባተን ይኸፍታ ምህላወን ይግለጽ ብሰንኪ ለበዳዊ ኮሮና ቫይረስ ኣብ ቁጠባ ዓለም ወሪዱ ዘሎ ክሰራታት ድሕሪ ካልኣይ ኩናት ዓለም ካብ ዘጋጠመ ቁጠባዊ ጸገማት እቲ ዘኸፍአ ምዃኑ ክኢላታት ዓውዲ ይጠቕሱ ኣብ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ሜራፒ 2 ግዜ ነቲጉ እቲ ተፈጥራዊ ሓደጋ ኣብ ህይወት ሰብ ይኹን ንብረት ዝወረደ ክሳራ እኳ እንተዘየለ ጽዑቕ ዒግታ ትክን ደሮናን ብምፍጣሩ ግን ኣከባቢያዊ ጸገማት ከም ዘስዓበ ተገሊጹ እቲ ሓደጋ ዳግማይ ከጋጥም ከም ዝኽእል ዝሕብሩ ክኢላታት ስነ ምድሪ ኢንዶኔዥያ ነበርቲ ናይቲ ከባቢ ክጥንቀቑዋ ዘኻኺሮም
እምባ ሜራፒ ኣብ 2010 ብምንታጎ 357 ከም ዝሞቱን ከቢድ ንዋታዊ ክሳራ ከም ዝወረደን ናይቲ እዋን ጸብጻባት ይሕብሮም። ቻይና ምስ ኣሜሪካ ብሓድሽ ዝሑል ኩናት ክትጽመት ከም ዘይትደሊ ፍሊጣ። ቻይና ነዚ ዝሓበረት ዲፕሎማስያዊ ዝምድና ክልቲአተን ሃገራት ብዝተፈላለየ ጉዳያት እናሓልፈፈ ይመጽእ ኣብ ዘለወሉ እዋን እዩ። ነቲ ተፈጢሩ ዘሎ ክልተኣዊ ዘይምቅዳው ብዘተ ክትፈትሖ ከም ትደሊ ዝገለጽ ነቲ ተፈጢሩ ዘሎ ክልተኣዊ ዘይምቅዳው ብዘተ ክትፈትሖ ከም ትደሊ ዝገለጸት ቻይና ኣሜሪካ ተመሳሳሊ ድልውነት ክህልዋ ጸዊዓ። ኣብ ዝሓለፈ 2 ዓመታት ኣብ ንግዳዊ ዘይምቅዳው ዝርከባ ኣሜሪካን ቻይናን ኣብዚ ዓመት እዚ ብጉዳይ ኮሮና ቫይረስ ከምኡውን ጉዳይ ሆንግ ኮንግ ተፋሓፊሐን ምህላውን ጸብጻባት የረድኡ። መበቆል ኮሮና ቫይረስ ኣብ ቻይና ምዃኑ እትኸስስ ኣሜሪካ ቻይና ብዛዕባ ትለበዳ ቅልጡፍ ሓበሬታ ካብ ምሃብ ከም እተቖጠበት እያ እትወቀስ። ትወቐሳ ፖለቲካዊ ኣጀንዳ ከም ዘለዎ ዝገለጸት ቻይና ግና ኣሉታዊ ምላሽ ክትበሉ ጸኒሓላ። እዚ ከምዚ ኢሉ እንከሎ ቻይና ኣብ ርእሰ ምምሕዳር ሆንግ ኮንግ ሓድሽ ጸጥታዊ ሕጊ ከም እተቐውም ድሕሪ ምግላጻ ኣሜሪካ መልሰ ግብሪ ከም እትህበሉ ተጠንቀቓላ። በዚ ድማ ዘይምቅዳው ክልቲአን ብቁጠባ ዝበልጸጋ ሃገራት ካልእ ኣንፈት ከይሕዝ ተንተንቲ ፖለቲካ ስጋኣቶም ይገልጹ። ነፈርቲ ኩናት እስራኤል ብ21 ሰነ ክልል ኣየሩ ከም ዝጠሓሰ መንግስቲ ሊባኖስ ከሲሶ። እተን ነፈርቲ ትሒተን ናብ ክልል ኣየር ከተማ ቤይሩት ብምዝንባየን ጸጥታዊ ስጋኣት ከም ዝፈጠራዩ መንግስቲ ሊባኖስ ገሊጹ። ብመሰረት ጸብጻባት ነፈርቲ ኩናት እስራኤል ኣብ ዝሓለፈ 5 ኣዋርሕ ጥራይ ልዕሊ 1000 ግዜ ንክልል ኣየር ሊባኖስ ከም ጠሓሳ ተፈሊጡ። መንግስቲ ሊባኖስ እቲ ተደጋጋሚ ፍጻሜታት ክቋረጽ ናብ ባይቶ ጸጥታ ውድብ ሕቡራት ሃገራት ጸውዒት እኳ እንተቕረበ እስራኤል ግን ብሰፍሐ መልክዑ ትቕጽሎ ከም ዘላ ይግለጽ። ነፈርቲ ውግእ እስራኤል ኣብ መጀመርያ ወርሒ ሰነ ካብ ማዓስከር ሓይሊ ኣየር ሊባኖስ ተበጊሰን ናብ ሶርያ ደብዳብ ከም ዘካየዳ እዩ ዝጥቀስ። እቲ ፍጻሜታት ንጸጥታ ሊባኖስ ጥራይ ዘይኮነ ንጸጥታ ናይቲ ዞባ ብሓደጋ ዝእቱ ምዃኑ ናይ ቀረባ ተዓዘብቲ ይገልጾም። ዘኸበርኩም ተኸታተልቲ ኤሪትሪያን ሚድያ ኔትወርክ ነዚ ዕለት ዝተዳለወ ዜና ቅድሚ ምፍጻም ኣርስታቱ ክደግመልኩም። ኣብ ወጻኢ ዝነብሩ ኤርትራውያን ሰማዕታቶም ብልዑል ሓበን ዘኪሮም። ዝሓለፈ ሰንበት ኤርትራ ብትርከቦ ሰፊሕ ክፋል ኣህጉር ኣፍሪካን ኤሽያን ቀለቤታዊ ግርደት ፀሓይ ተኸሲቱ። ኣብ ሶማል ብዝተኻየደ ሽበራዊ መጥቃዕትታት ብውሕዱ 7 ሰባት ተቐቲሎም። ኢትዮጵያ ካብ ዝመጽእ ወርሒ ጀሚራ ህዳሴ ግድብ ንምምላእ ከም ዝወሰነት ብወግዒ ፍሊጣ። 2019 ብሰንኪ ባህርያውን ሰብ ሰርሖን ጸገማት ልዕሊ 80 ሚልዮን ሰባት ተመዛቢሎም። እስፓኛ በሰንኪ ለበዳ ኮሮና ቫይረስ ዓጢያቶ ዝጸንሐት ምስ ኣባል ሃገራት ኤውሮጳዊ ሕብረት ዘራኽባ ዶብ ከፊታቶ። ኣብ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ሜራፒ 2 ግዜ ነቲጉ።